كميك أنيكم زخبركم تعزبتي أبز حلفة سمون نايستزرق حاجة زيتاتات حداث إرتريا الحديثة إرتريا حداثن إرتريا بروفايلن آتو كيرات تدهل مدب دهساس حتمت حيزنا لكم قررنا لنا أبناي كلاي درجة ملك أغفتنا لعلنت بنزمزقبو تمهارو بيت تمرتي كلاي درجة سمراح فالشاوي بنات عن زمهرنا هزبن منقستن كنك حسينا كبلو قليتهم بيت تمرتي كلاي درجة سمراح فالشاوي لعلي سلسة نتبي نزنتو تمهارو نمتبع بقدم 18 تقمتي يابا دارش نيت بيت تمرتي استقايدة سنة سرعات حلاف من محدارن فاينانسن جنفر منيستري تمرتي زوبا ماكل ممهر مسفن ولا سلاسة حلافي جنفر منيستر تمرتي دوبا معرب ممهر فساية تقاي أما حضارت نوزوبا باراديزو ممهر ستم سيد سوبرفايزرات نوزوبا دوبا معرب أبالات كوميتا ولدي بيت تمرتن ولدي تشلمتن ترخيبهم نيرام رأينا لعل بقعة كئلة زوننو تودادرتن بديسيبلين استهانتون تمهارو مفرايو زبالة ممهر كوخب قبر ميكائيل وتسي تمهارو بتمرتين معباي ناي تمهارو أكاديميوي مورالون سنمقبراون عقمي كب نمبالين نمفراين بستخيل السعري لو معامت 35 دك أنستيو زركوام 35 تمهارهم كاب 3 كتاب ملو نتوي مالت 4 بمتاء نشلمات كم زبقعو قليتو كابزوم تشلمت تمهارو اتم 15 ملو نت بزمتو كخونن كلو از ترخيبو زلو وصيت سلا حيال تعري تمهارو ولدي بيت تمرتن ممهرانن كمو دما جنفر تمرت زوبا ماكل تمهارو 11 خفلي زحجازلو ناي قدام تمرت مرب بموصا سلا استرحلو استرخبه مخانو اغنزيبو أما حدا بيت تمرتي كلا درجة اسمرح في الشاوي ممر ولد جرجس ولد بوجنو بيت تمرتي نزوم حبن ولدهم هزبو من منقستو من زخنو بلوص تمهارو مشلامو كرعت كم سمعو بمقلاص كم مزخ آخري متابع من نقاقحن كخونم توهلو مدالان فريم زلو ورقة مسكرن كم استوهبو قليتو ممر ولد جرجس هسعبو تشلمتي تمهارو عوتهم إنها تنبلو نتبيت تمرتي متان كذكر وبمبال أبتزدلو مدالان ورقة مسكرن سألو من سألي بيت مرتومن كم زقبرو لمون حبيرو ببعمتونا زيادة زمت زلو وطي تمهارونا زيادة نخنسرح زتباوع النمبر أي عقبنانيو زبالة ممهر ولد جرجس بيت مرتي مس ولدن كوميتا ولدن بمخان بزقبرو زلو قطالي تعرن نا ممهران تأمتا متبعن أب متسان زيادة وطيت كم سرحو هرديو ممهر ولد جرجس هسعبو أبتا قطامي ن 12 أبنتوان ممهرانون كم زتبابعو حبيرو أب عمدت عنا لوام دقاس زمتو عينتات مقبي تدهسيسهم تنقس إن الدقاس كونهم زدقاسو حيالو مخناتات اللو إنو وستو مقبن أقباب أمقا قبانانقنا قبو قولحتا نقبرلو أي مسلنيو مبزحتنا كمن نردقو بلعنا لحرم تسقابنا ناب عرات قدم مديابنا كننقاس قاسيو زلنا زنقاقحو مقبي موصادون دقاس كخل الناس لازخل كندقس أبن دليلو أوان كنوستو كم زيبلناينا إنامن እዚኦም ድቃስ ክኸልኡ ካብ ዝኽእሉ ጠንቅታት ምዃኖም ዘይክሓድ ሓቂው ይኹን እምበር ኣብ ኣመጋግባናኸ ገለ ቆላሕታ ጌርና ንፈልጥ ዶ ልዋም ድቃስ ክፈጥሩልና ዝኽእሉ መግብታት ምህላዎም ዘለና ኣፍልጦኸ ክሳብ ክንደይ ልዑል እዩ ሓያሎ መጽናዕታት ብዓይነቶምን ትሕዝቶኦምን ዝተመርጹ መግብታት ምስቲ እነካይዶ ናይ ኣመጋግባ ስርዓት ተደሚሩ ኣብ ናይ ድቃስ ህይወትና ልዑል ኣስተዋጽኦ ከም ዘለዎም ዝዛረቡ أبن وستهم استوصلوا مجبوطات كمون بمن قاح زفلتو كافين استبهل نتر نجار زلهم عنتات مسته كموصل بمقطب نايدك أسمت أننا كم حيش كم زخلهم يتم صناعتات زسمرلو أب عمدي بهلن سنة بابن بنقفيتا يسحل دأمبر نيدهال أب تحت الزبل أخفي خاخل لخات طبقا لخاك تبهال مدلاي أبزحات زر أزلو لماديو أي سرحنا نيجن سلازي أب كله عودتات سنة باب موياوين نقفتي يدلينا يوم لعلتهم زفريون يوم زدليونا نحنا ترى بابتي تصبغ زمسلنا اتي موياوي نقافي قدلتات قله له هابيلو مساقلبلنا نقحتنا يعبيو هي سابلو نقفيتا بت موياو خبرو قدن كندفقلو عيوتاتنا حيزنا نقفونا باب الجاخم انبلالو درجة ما كنبتصحلونا نابقو نخنبتصح بقعات نقفتون سلا انفتن كلاتنا بحوارينا انعبي كندفر أدري أفريقا كند إنبا خوينكا كترق مدلايقن آيد لينانيو اتبلوت زفري موياوي تحت يوزبل زيادة نخلعل كي جمركا مودة بزيحلو قنت الزبالكا متصحف يترفدو بلوت أتهانا نتازانتا قات أبهارات مكنا تيما كهلوا
أبات هنانتا ملؤات حسابات فريسات تنحكا ناي فيلم كبقى انت بالكون كمو سنة بابنا بتلميدن فريات يعبل لالو إذا تخون اللودما مويوان نقفتي سلازو حاديو زبل رئيتو يوزلوني رئيتوهم كسمع دما دلي إذا قن أحفشكا مرعين نتي ساحتي زفري بلوت عيوتات مقوسين كيكونا زخاخر اتتحط زدارجو زبزحانتي بلوت زدارجو زوحده ناي معبلال ترئيو سلازرعيو مس بزح زفر زلو سنة باباو عيوتات زدارج مدرخات زتن كتعن مالت بنقفتاو عيني يدلينا لو يركبا أب عمد الشباب نوس عمدي قاشا نباب وقعي مس إنجنر سلمون حدرة قريب الله بشحن شعات 277 كابولدو أتو حدرة زي ميكائلن ويزرو دهاب كبروم أبس مرات وليدو عبيت مرتي مارتين لوتر أسمر حفشاوي سنكينة أسمر دحر ممهر أما بلسالسا يزوريا نفسها ووريدو أب حيل أيار تمديبو الناس رحان كله ماتريك تفتينو سلستنة بشدوشتا بمسكابكا ناب كوليج مهندسنا تتنبيرو مهندسنا ميكانيك بمزنعكا أبزي عمد تمريقو أب عمدي مزاني دكتور ساندوك رويت حلنا تسلن فقرن تقصات رئاسة أمانة سفيرو ميزانحنا نتاني دكتور ساندوك رويت تلالي كفال جبا كنبلكم دكتور ساندوك رويت فلوت نيبالاوي حاكي مطبحت عينو خينو مبزحتو غزي غويتا مرأي እናተባህለ ይጽዋዕ ብቐንዱ ኣብ ዝማዕበላ ሃገራት ንዝርከቡ ሚልዮናት ሕሙማት ብዓጽሚ ዓይንን ካልኦት ጠንቅታትን ናይ ምርኣይ ሽግር ዘጋጠሞም ሰባት ዳግማይ ብግቡእ ክሪኡ ዝገበረ ውሩይ ሓኪም እዩ ንሱ ብስማዊ ዋጋዩ መጥባሕቲ ዘካይድ ኣብ መላእ ዓለም ብሚልዮናት ዝቁጸሩ ሰባት ንመጥባሕቲ ዝጥቀምሉ ሓድሽን ዝቐልጠፈን መሳርሒ መጥባሕቲ ኣማዕቢል እዩ ኣብ ሩሑቅ ከባቢታት ንዝነብር ሕብረተሰብ ኣገልግሎት ሕክምና ዓይኒ ንምብጻሕ ማእከላት ጥዕና ዓይንን ንዓይኒ ኣገደስቲ ዝኾኑ መነጽራትን ብምልጋስ ይፍለጥ ንልዕሊ 180,000 ሰባት መጥባሕቲ ብምክያድ ብግቡእ ክሪኡ ኣኽኣሎም ብዘይካዚ ተካእቱ ዝኾኑ ብዙሓት መንእሰያት ኣሰልጢኑ ዶክተር ሩይት ኣብ ሕክምና ዓይኒ ብዝገበሮ ኣበርክቶ ከም ሽልማት ራሞን ማግሳይሳይ ዝኣመሰሉ ብርክት ዝበሉ ሽልማት ዝዓተረ ብርቂ ሓኪም እዩ ዶክተር ሩይት ዝኾነ ሰብ ቁጠባዊ ኩነታቱ ብዘይገድስ ዝበለጸ ሕክምና ዓይኒ ክረክብ ኣለዎ ዝብል እምነት ከም ዘለዎ ይዛረብ ብግብሪ ድማ ዑረት ንምውጋድ ዝቃለስ ውፉይ ዶክተር ምዃኑ ዝመስከረሉ ኣብ ዓምዲ ዛዕባ ሎሚ ተልመደን ስነ ኣእምሮኣዊ ኩናት ኣብ ትሕቲ ዝብል ቆንጠጠፈ ስሩ ድኹም ስለ ዝኾነ ካብ ምጽዳፍ ዘድሕን ኣይኮነን እንተኾነ ክትጸድፍ ምስ በልካ እትሕዞን ትጭብጦን ምስ ጠፍኣካ መድሓን ነፍሲ ክመስለካ ይኽእል እዩ ብልጽግና ሓደ ነቲ ናይ ውሽጢ ሃገር ጸገማቱ ንምሽፋን ብቐጻሊ ዘካይዶ ዘሎ ስነ ኣእምሮኣዊ ኩናት ዘመተ ኣፍ ደገ ባሕሪ እዩ እዚ ዘመተ እዚ ብውሕዱ 4 ዕላማታት ዘለዎ እዩ ቀዳማይ ዕላምኡ ንተቃውሞ ህዝብታት ኢትዮጵያ ምንኣስ ወይ ስጋት ከም ዘይኮነ ምምሳል እዩ መንግስቲ ነቲ ኣብ ውሽጢ ሃገሩ ዘሎ ውግኣት ብዙሕ ግምት ከም ዘይሂቦ ንኢትዮጵያ ኣፍ ደገ ባሕሪ ከም ጻላ ሓሲቡ ንኻልእ ዝዓበየ ኩናት ይዳሎ ከም ዘሎ ብምምሳል ነቲ መላእ ህዝቢ ኢትዮጵያ ዝዕዘቦ ዘሎ ምህሙን ወተሃደራዊ ዓቕሚ መንግስቲ ምግናን እዩ ካልኣይ ዕላምኡ ህዝቢ ኢትዮጵያ ባሕሪ እንተራእይልካዮ ናይ ውሽጢ ጸገማቱ ገዲፉ ኣይተሓዙኒ ክብል እዩ ካብ ዝብል ዕሸላዊ ቅማረ ዝብገስ ኮይኑ በዚ ዘመተ እዚ ዛዕባ ካብ ውሽጢ ናብ ደገ ንምቕናዕ እንተ ጠቐመ እዩ ሳልሳይ ዕላምኡ ግዜ ምርጫ እናቐረበ ይመጽእ ስለ ዘሎ ዝበዝሕ ክፋል ናይቲ ሃገር ድማ ካብ ቁጽጽር መንግስቲ ወጻኢ ኮይኑ ምርጫ ምክያድ እውን ስለ ዘይከኣል ብናይ ኩናት ስጋት ኣብ ምኻኒኻ ንምጥንጣኑ እዩ ራብዓይ ዕላምኡ ህዝቢ ኤርትራ በዓል ነዊሕ ተመክሮ እኳ እንተኾነ ኮንዶኾን ብሸቕሎት ኣብ ሰንፍላል እንተሓዝናዮን ካብ ስርሖን መደቡን እንተብኮርናዮን እዩ ኩነታት ኢትዮጵያ በቀረባ ዝከታተሉ ኣብቲ ሃገር ኣብ ዝኾነ ሰዓት ናብ ሕንፍሽፍሽ ዘምርሕ ህዝባዊ ናዕቢ ክነቱግ ከም ዝኽእል ስጋቶም ይገልጽለው ዝጋልብ ዘሎ ዝቕባበ ማለት 40 ሚታዊት ንመነባብሮ ህዝቢ ዘይጽወር ገይሩዎ ኣሎ ጸብጻብ ኣህጉራውን ፋይናንሳውን ትካላት ከም ዘመልክቶ 43 ሚታዊት ካብ ህዝቢ ኢትዮጵያ ካብ መስመር ድኽነት ንታሕቲ ዝነብር ኮይኑ ዶላር ዕለት ንምርካብ ዝጽገም እዩ ብዝሒ ድኻታት ኣብታ ሃገር 87 ሚልዮን ይበጽሕ ግዳይ ምፍንቓልን ኩናትን ዝኾነ 20 ሚልዮን ህዝቢ ተጸባይ ረድኤት እዩ ብልጽግና ነዚ ኩሉ ዓይኑ ኣፍጢጡ ዝረአ ዘሎ ጸገማት ብፕሮፓጋንዳዊ ነፍሒ ክዕብልኾዩ ዝፍትን ዘሎ
نحافشوا معبالتاتن زرقحنا أقلقلوت تمرتي عب زوبا دوبا وكيح بحري بزملكت وكيل حلافي تمرتي اتزوبا أتو كليل عثمان زهابو حبريتاي ترحنا أب عمدي ملحق الأدب والفنون أب ودباويت كتما متوع تحقفهم كاب زركبو تنتوي أسرات متوع بدرجة زبانا نزنبرا تلاوي ترى زمل كتو مخانم بسفيحو تزرزيرو نرخبو أب عمدي زعبالومي درت تقلس سجرة بزبلا رستي سرعة بلتقنا بستفلاليو معكنات زسدو زلو رعدي زتنقون أنفتو زتفقون عاجو جوات زك على تحستو قريبو أب عمدت أقطع بحري دك سب بزي مقبي كنبر كم زي نخل مخانو ردو خينو من مقاب استمتعت أنا مأزات هزلو مقبد ما أمو حاست عنا دك سب وسان ترالو زتمتعت أنا مأزات هزلو مقبي كبهالن كلو نتوم شدوش تمسرتوان مأزاتات مالت كربوهيدرات تقامي سبحي بروتين معدنات فيتامينات ماين بقبو عقن زحزيو منجي مأزاو مقبي أمريتن بحرن كاب زركبو أتكلتن انساتاتن كوينو أبزو صحفزي أبتم كاب بحري إن رهبهم بمتكار قال أبنتات كنتاقسينا مس قرب مأزاو مقبي بمتحاز كاب تقهتات بحري بقدام النزد اكس هبت عسايو بحفشة هبت عسا كبهالن كالو دما عاد سامات عساتات كم تونا ديراكن شعرن قرطم طماوين عساتات كم شارك درعوين عساتات كم غامبري يتقلل كلهم عساتات بمنطر مأزاو تحستو بفلايكا بروتين أب قدماي درجة زسرعو كخانون كلو بمنطر تقامي سبح دما كاب دقاقتي تصفحوين عساتات وزيفن بلمن كاب عبيتي تصفحوين عساتات كا تونا بزلوهم لعل متن أوميغا 3 تقامي سبحن أبزل على درجة يسرعو أب عمدي قلم محتت مراح مدب دينامو نحانت قجل بهاليو بزبل كالعين نايمو داتن كفال تحستو ليلا نركب أب عمدي لبونان فلسفنان مبل 16 خفال علامة هيوت مس لعل تمسطوتات كان كبرتات كان أب زساني نطفتات متماد نفوليناتكا أب مقلح لعل الجمال لوا أب سنطبب فقري انت دأهليوكا نزبز حق زيخا أب فترة كتحلفو لكا أب قل نطفتات نأبنت أب ولنتاوي عيو مقلقل بهقن تليوكا بتوفاينت كتساتف تصبقيو نعلامة هيوتكا بزقبا على ليخا ناب تكبر من سججار انبزا أقداسيو أب سنة تكبر كتساتف مكلخا نعخا زيادة كبري كم سمع كيز قبركا أزي تمليسو نعخا نزيادة سرحيو زنقاق حكا بوبيلو سناي عيو مبركات كم لمدي نخت وستو يخلكا كم وتيتو رأس فقرخا بو متننا برخي متزأ رأس فقرخا كتكسكس نكلخا مس أكلاتكا تبوظ مدنا ويسنيت يلوكا أو أكلاتكا زهلوكا أوتاوي أما لخاختن أدنقوتن نرأس كبرخا أب مدنفع لعل الجاميو زلوو تدايسو أب عمد دايري كاب عقار توريماي أو مستياتن إذن إتن زرستم وحستات دايري كريمو مالو مستيات مرأي أي زوترني انتي زر ألو نخينو تخحيلي زوز تخلان زقللان يبلين نقهو قطعيت حاتبة تصقري زقفة نابت مرتابل قطكا أب مستيات رئيخا كوتا نبور انتو خينو نبيني عشو خيهلو كامو خامزلونا يذكرن أب قطعي زخنا أبرنتلو سب يسحك أني خون زتسمعو تصرفس لزخنا معلش ريخ بلو زخل مستتصرافي بتياب قطعي تسنح أبر كسحق خلي أبري أبوشتأي تصرفي كابوشتأي انتو خينقن كغنزون نقوديو أب حدا ندعاركي مدك أسيا خيدا أكلاتو تحاتيبو كسع زمتزق كتبيو نيروني كوف مسبالكو أفيتي كندي فرق مقامتي كدانا مالت بورد زخون مستيات تسقيلو رأخو نابين خيد كم زلنا مزكركو نتا مستيات تقدي سلا قريبة مسلي رأخو مجمرتا كلتا وغن قطعي قامات إلى رئي قرم تصقرين كبابيون رئيون قرم مسلي عيننا عيني مسترخبنا قن زي قرم أب عمد سبورت يونس ود عجب دحرنا تنت ناي حريت غانتا إيرترا بخريا مزقاب الشوتو زبلت أمزقابيت شوتو كعسو سكعت ملا إثيوبيا سسميت هانا هيله مانع نمرسيات ديانو كعسو أجرس وهب سلطنا دانت فيفا تزازيمو زبل حبرتات تيسنحنا أب عمدي دل أباب تبا سما قلع فجر زرستو حق إنيا زانتا كالأي كفال قريبو
ኣብ ዓምዲ ዓማር ኣከያዲ ስራሕ ምምሕዳር ከባቢ ገርሰት ኣቶ ሳልሕ ዓብደላ ንሓፈሻዊ ምዕበለታት ብዝምልከት ዝሃቦ ሓበሬታ ሰፊሩ ኣብ ዓምዲ መስጅል ቀዳማይ ክፋል መድረሰንታ ካብ ትሕዝቶ መጽሓፍ ታሪኽ ገድሊ ህዝቢ ኤርትራ ፈሊማላ ኣብ ዓምዲ ዓፍየት ንውሕሉል ተጠቃምነት መድሃኒት ዝሕግዙ ነጥብታት ተዘርዚሮም ንረኽቦም ብተወሳኺ ሕማቕ ጨናኣፍ ንምፍዋስ ዝኽእሉ ኣገባባት ተዘርዚሮም ኣለዉ ኣብ ዓምዲ ፍሬካድም መሬት ልዕሊ ኩሉ መሰረታት መንበሮ ምዃኑ ምስ ሕርሻ ብዝተኣሳሰር ተራኡ ተንጸባሪቑ ይጸንሐና ኣብ ዓምዲ ሸባብ ሌላ ምስ ሕልሙ ጋህደ ዝቐየረ ኣብነታዊ ኣቶ ሳሙኤል ተወልደ ሰፊሩ ንረኽቦ ኣብ ዓምዲ ሕበርበሮ ዝተፈላለዩ መሃርትና ዘናጋዕትን ጽሑፋት ይጸንሐና ኣብ ዓምዲ ፈንዋዓዳት እዝን ወኣመት ብዝብል ኣርእስቲ ልቦና ሓዘል ዛንታ ቀሪባላ ኣብ ዓምዲ ስፖትላይት ጸብጻብ ናይቲ ከም ኣካል ጽምብል ውድብ ሕቡራት ሃገራት ዝተኻየደ ውድድር ምህዞ ይጸንሐና ኣብ ዓምዲ ኦፒንየን ኤንድ ኣናሊሲስ ሰልፊ ብልጽግና ኢትዮጵያ ኣትይዎ ዝርከብ ሃልወሳ ተዳሲሱ ኣብ ዓምዲ ጌስት ኮሎም ንልኡላውነትን ዓለምለኻዊ ሕግታትን ጎስዮም ዝዝረቡ ብዛዕባ ዘለው ዝተመስርሑ ዝተዘናብዑን ሓበሬታታት ዘቃልዕ ጽሑፍ ቀሪቡ ኣብ ዓምዲ Q&A Confession of an Economic Hitman The Post American Worldን ዘርእስተን መጽሓፍቲ ዝተርጎመ ጸሓፊ ተስፋሃንስ በርሀ ዘላል ትሕዝቶ ቀሪቡ ኣብ ዓምዲ ቁጠባን ዋኒነን ቁጠባዊ ዕብየትን ርትዓዊ ዕዮን ዝብል ዛዕባ ብሰፊሑ ተተንቲኑ ኣብ ዓምዲ ሓፂር ዛንታ ህይወት ንምድሓን ዘርእሱ ጽሑፍ ቀሪቡሎ ኣብ ዓምዲ ሸባብ ንኡስ ዓምዲ ሓሳባት ንባብ ታሪኽ ሰራውር ንምዕማቕ ብዝብል መዐቀኒ ደረጃና ሰማይ ሰቂልና ነዚ ኣብ ውሽጢ ሃገር ዝፈሪ ስነ ጽሑፍ ከዓ ኣብ ምድብ ትሑት ወይ ዜሮ ብቕዓት ኣቲና ብምዐቀኒ ካልኦት ጌርና ንባዕልና እንተተሰፈርና ጽቡቕ ውፅኢት ዝህብ ኣይኮነን ኣብ ሃገራዊ ፌስቲቫል 2025 ኮሚቴ ውድድር ሓፂር ዛንታ ንውድድር ብቕዓት ዘለዎ ከም ዘይረኸቡ ዝገልጽ ጸብጻብ ኣብ ጋዜጣ ወፂኡ ነይሩ ኩሉ ዝኽእል ኩሉ ዝፈልጥ ኣምላኽ ስነ ጽሑፍ ንብሰብ ዝተጻሕፈ ዛንታታት ክፈርድ ካብ ሰማይ እንተዝወርድ እውን ከምዚ ዓይነት ፍርዲ ኣይመሃበን ብዝኾነ ኣብዚ ሃገር ብቋንቋ ናይ ዝሃገር ብደቂ ዝሃገር ተደሪሱ ክምስጥ ክዕንግል ክምህር ከስተንትን ከገርም ከሐጉስ ወዘተ ዝኽእል ስነ ጽሑፋዊ ስራሕ ነይሩን ኣሎን ገለ ከዓ ቀደም ነይሩ ጥራይ እናበሉ ነዚ ኣብ ሎሚ ዝፈሪ ስራሕ ከም ዘለዎ ከስተመቐሩ ዘይክእሉለዉ ቀደም ንዝሓለፈ ደራፊ ዘያሚ ገጣሚ ጸሓፊ እናጠቐሱ ነዞም ናይ ሕጂ የቋሽሹ ካብዚኦም ሕልፍ ዝበሉ ከዓ ካብ ናቶም ወፃእን ዘሎ ሜላን ክእለትን ጽሕፈት ጥቕልል ኣቢሎም ኣብ እንዳጓሓፍ ዘእትውለዉ ኣጆኺ መባል ኣይነውሕድ ዝውሃዋለኒ ኢሉ ጣዓሙለይ ንዝበለ ሰብ ብፍላይ ከዓ ተልመዴን ጥዕም ኣቢልና እንተ ጣዓመና ጥዖም እንተ ዘይጣዓመና ከዓ ሓዊ ኣውቃዓያ ኣብስላ ጨው በርበረ ውሒድዋ ቀመም ነስንሰላ ምባል ስራሕ ወራዙት እዩ ጸሓፍትና ገዳይምን መንእስያትን ካብ ከንቱ ወደሳን ዘይንጹህ ነቐፌታን ወፃኢ ብንህቦ ርእቶታት እዮም ዘሰሓሉ ይርከቦ ኣብ ከተማ ኣስመራ ንኡዞባ ጎዳይፍ እትርከብ ብኢጣልያውያን ኣውፈርቲ እትውነን ፋብሪካ ዓለባ ዛኤር ኣብ 2004 ተመስሪታ እዛ ቅድሚ 21 ዓመት ብሓድሽ ኣወዳድባን ወፍርን ክትነጥፍ ዝጀመረት ፋብሪካ ፍርያታ ብዓይነትን ብዝሕን ንምዕባይ ንሰደድን ዕዳጋታት ውሽጢ ሃገርን ዝዓለመ ኣልባሳትን ውፅኢት ዓለባን ኣብ ምፍራይ ትርከብ ንኣጀማምራ ናይዛ ፋብሪካ ኣመልኪቱ ኣካየዲ ስራሕ ናይታ ፋብሪካ ሚስተር ፔትሮ ዛምቢዮቲ ክገልጽ እንከሎ ኤርትራ ናጻ ምስ ኮነት ወላዲኡ ኣብ 1993 ናብ ኤርትራ ከም ዝመጸን ነቲ ዝነበረ ዕድላት ጽቡቕ ገይሩ ተዓዚብዎ ንዓዲ ጥልያን ከም ዝተመልሰን እዩ ዝሕብር ብድሕሪዚ ህዝቢ ኤርትራ ብኩሉ ምቕሉል ፈታዊ ጋሻን ፈቃርን ምዃኑ ምስ ተገንዘበ ዳግማይ ኣብ 2003 ናብ ኤርትራ ከም ዝተመልሰ ምስ መንግስቲ ኤርትራ ብምርዳእ ከዓ ንፋብሪካ ዓለባ ዛኤር ክውንኖን ኣብ 2004 ነቲ ስራሕ ክጅምሮን ከም ዝኽኣለ የረድእ ኣብ ዓምዲ ልምዓት ኣብ ንኡዞባ ደቡብ ደንካልያ ንዝተዘርግሐ ኣገልግሎት ጥዕና መልኪቱ ሓላፊ ጨንፈር ጥዕና ነርስ ያሲን መሐመድ ሓሙድ ዝሃቦ ሓበሬታ ሰፊሩሎ ኣብ ዓምዲ ምን ሁና ወሁናክ ጓል 100 ዓመት ኢጣልያዊት ኣሳሳይት ጥሮታ ምውፃእ ተሓሲማ ኣብ ንጡፍ ኣገልግሎት ከም እትርከብ ተገሊጹ
ኣብ ግሪኽ ድቃላ ከልብን ተኹላን ዝኾነ እንስሳ ንፈለማ እዋን ተለልዩ እዚ እንስሳ 45 ሚእታዊት ተኹላ 55 ሚእታዊት ከልቢ ምዃኑ ተመራመርቲ ግሪኽ ኣረጋጊጾም ኣለዉ ብደረጃ ዓለም ዝነውሐ ስም ኣብ 6 ገጽ ዝጸሓፍን ንኽጽውዖ 20 ደቓይቕ ከም ዝወስድን ተሓቢሩ ይርከቦ ኣብ ዓምዲ ኣልኡስራ ዝተፈላለዩ ስድራ ቤት ጠቀስ ሓበሬታታት ይጸንሑና ኣብ ዓምዲ ሓፂር ዛንታ ካልኣይ ክፋል ትሕዝቶ ህይወት ንምድሓን ቀሪባን ረኽባ ኣብ ዓምዲ ርኢቶ ሰነድ ኣይረኸብናን ጥርዚ በሃምነት ተዛራቢ ጽሉል እንተኾነ ሰማዒ ክልብም ኣለዎ ሕርያ ቀታሊ ዘርእስቶም ምስ ከንቱ ሓሸውየ ሰልፊ ብልጽግና ኢትዮጵያ ዝተኣሳሰሩ ርኢቶታት ንረክብ ኣብ መበል 4ይ ክፋል ብዛዕባ ሕሳብ ንተሓሳሰብ ብዝብል ንኹነት ተቐባልነት ስነ ቁጽሪ ኣብ ተምሃሮ ዝድህስስ ጽሑፍ ንሞያ መምህርና ክብሪ ኸይሃብካ ንመስርሕ መምሃር ምስትምሃር ከተደንፍዖ ከቶ ዝሕለም ኣይኮነን ሕብረተሰብና ኣብ ሞያ መምህርና ዝነበረ ክብሪ ሓደ ካብቶም ከም ኣብነት ዘጥቅስ ወይ ነይሩ ንመምህር ብስሙ ምጽዋዕ ከም ምዝንጣልዩ ዝቁጸር ነይሩ ደቆም ከይተረፉ ብስሞም ዘይኮነ ወዲ መምህር ወይ ጓል መምህር እናተባህልዮም ዝጽውዑ ነይሮም ኣብ ሃገርና ላዕለዎት መኳንንትን ኣመሓደርትን ወዲ መምህር ወይ ጓል መምህር እናተባህሉ ብኽብሪ ይጽውዑ ከለዉ ተጠቂሱ ኣብ ዓምዲ ማህደር ጀጋኑ ቀይሕ ሰራዊት ኣብ ትሕቲ ዝብል ኣርእስቲ ቀይሕ ሰራዊት ኣብ ሶቪየት ሕብረት ኮነ ደሳዊ ሰልፊ ቻይና ብስነ ሓሳብ ሸቃሎን ሓረስቶትን ይቕለስ ተኸታሊ ስነ ሓሳብ ሸቃሎን ገባሮን ቀይሕ ሰራዊት ቻይና ኣብ ቀዳማይ ውግእ ሕድሕድ ናይታ ሃገር ብፍላይ ከዓ ኣብ ግንቦት 1928 ተመስረተ ብፍላይ ካብ 1934 ክሳብ 1935 ካብ ሰራዊት ቻይናዊ ሃገራዊ ሰልፊ ገጢሞ ዝነበረ ሓደጋ ኣምኒጡ እዩ ኣብቲ ዓመት እቲ ብዝወሰዶ ናይ ምዝላቕ ውሳነ ተኣምር ሰርሐ ብማኦ እናተመርሐ ካብ ከበባ ወፂኡ ኣሽሓት ኪሎሜትራት ማለት ሎንግ ማርች ኣዝሊቑ ብናይ ኮሚንታንግ ሰራዊት ካብ ምድምሳስ ዲሒኑን ቀጻልነቱ ኣውሒሱን እቲ ኣብ 1978 ንሰውራ ኤርትራ ዘጋጠመ ኩነት ምስ ነዊሕ ኣዝላቒ ምርሻ ቀይሕ ሰራዊት ቻይና ምምሳል ኣለዎ ንዓርሞሽሽ ጸላኢኻ ኣብ ዝተወሰነ ከባቢ ተገቲርካ ምጽባይ ውጽኢቱ ንረብሓ ሰውራ ከም ዘይኮነ ስለዝተገምገመ ናይ ምዝላቕ ስጉምቲ ወሲዱ ካብ ደቡብን ዙርያ ከተማ ስምራን ተላዒሉ ንጸላኢ እናዳኸመ ኣብ ግንባራት ነቕፋ ሰሜናዊ ሳሕልን ቀዋሚ መከላኸሊ ዕድታቱ ኣደሊሉን ንጸላኢኡ ስዒሩ ይርከቦ ኣብ ዓምዲ ጥዕና ምዕባይ ንቕሓት ሕብረተሰብ ኣብ ኣጠቓቕማ መድሃኒት ንምብራኽ ዝሕግዝ እዋናዊ መልእኽቲ ሰፊሩ ኣብ ዓንዲ ካብ ዞባታት ምስ ህሉ ኩነታት ዓለማዊ ዋዕን ምዝባዕ ክሊማን ወፍሪ ምግራብን ምዕቀባ ከባብን ብደረጃ ዓለም እውጅን እዋናውና ሸቓሊ ጉዳይን ኮይኑሎ እስተርእዮ እዚ እዋናዊ ዛዕባ መራኸቢ ብዙሃን ብምዃን ነዚ ብዝምልከት ቀጻልን በብእዋኑን ዝተፈላለየ ኣህጉራዊ ዋዕላታት እናተኻየደ ዝተፈላለየ እማመታት ውሳነታትን ለባዋታትን የመሓላለፍ ኣሎ ሓምላይ ወፍሪ ምግራብ ዕቱብ ኣተኩሮ ዝሓትት ዕማም እዩ እኽሊ ምዝራእ ተኽሊ 1 ዓመት ገረም ምትካል ተኽሊ 10 ዓመት ሰብ መምሃር ተኽሊ ዘለዓለም እትብል ህብብቲ ጥቕሲ ቻይና መደብ ምግራብ ድሕሪ ምምዕባልን ንቕሓትን ሰብኣዊ ዓቕሚ ዝስራዕ ልዑል ኣገዳስነት ዘለዎ ጉዳይ ምዃኑ እተነጽርያ ተጠቂሱ ኣብ ዓምዲ ንቑሕ ደመና ሓሳብና ካብ ኣድልዎ ነፃ ምዃኑ ብኸመይ ነረጋገጽ ዝብል ዛዕባ ተዳሲሱሎ ሓላፊ ጨንፈር ሕርሻ ንኡስ ዞባ ሃበሮ ኣቶ ዓንደ ብርሃን ሰለሞን ንዝተረጋገጹ ትሕቲ ቅርጽታት ሕርሻን ሓፈሻዊ ኩነታትን ኣመልኪቱ ሰፊሕ ሓበሬታ ሂቡ ኣብ ዓምዲ ወቕፋፍንያ ብደረጃ ዓለም ኣንጸባራቒ ዓወት ዝጨበጡ ስለ ጥበባውያን ተቓሊሖም ንረኽቦም ኣብ ዓምዲ ሸባብያት ንሃልወሳ ሰልፊ ብልጽግና ኢትዮጵያ ዝምልከት ትሕዝቶ ንረክብ ኣብ ዓምዲ ገጻት ማሕበራዊ ሚድያ ስርዓት ብልጽግና እንታይ ዝገብር ዘሎ ንሕናኸ መን ዘይነበረ መን ዘይፈከረ መን ከዘይተቐብረ ዘርእስቶም እዋናውያን ዛዕባታት ቀሪቦም ኣለዉ ኣብ ዓምዲ ኩርናዕ ተምሃሮ ሜላታት ኣፈታትሓ ግድላት ቁጽሪ እንዶታት ዝበለጸ ውጽኢት ንምምዝጋብ ይጸንሑና ኣብ ዓምዲ ፍረ ጻዕሪ ጉድኣት ሳገምቲ ዓዋፍ ኾይላ ኣብ ሕርሻዊ እቶት ኣብ ኤርትራ ድሕሪ ናጽነት ንመጀመርታ እዋን ዝርግሐን ተርእዮን ኾይላ ኣብ 1998 ኣብ ንኡስ ዞባ ጎልጅ ኣጋጢሙ
ኣብ ዝቐጸለ ዓመታት ማለት 2004 2007 2008 2012 ጻዕቅን ስፍሓትን እቲ ወራር ብምስፋሕ ኣብ ንኡሳን ዞባታት ተሰነይ ጎልጅ ሃይኮታን ሻምብቆን ለበዳ ክርአ ጀሚሩ ኣብዚ ሒዝናዮ ዘለና ወቅቲ 2025 ኣብ ንኡስ ዞባ ተሰነይን ሻምብቆን ሓድሽ ወራር ናይ ዘናዕዋፍ ኣጋጢሙ ይርከብ ናይ ንኡስ ዞባ ሻምብቆ ውሱን ብምንባሩ ብወፈራ ህዝብን ሰራዊትን ኣብ ትሕቲ ቁፅፅር ኣትዩ ናይ ንኡስ ዞባ ተሰነይ ድማ ዘድልም ቀረባት ተዛዚሙ ኣብ መስርሕ ዳህሳስን ክትትልን ይርከብ ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ሕጋዊ ዝምድና ዝበሃል ኣየናዩ ዝብል ሕቶ ቀሪቡ ዝምድና ኣብ ሕጊ ዓነቐጽ ሒዙ ክድንገግን ከሎ ብዘይ ዝኾነ ሳዕቤን ወይ ዕላማን ኣይኮነን ኣብ ዝተፈላለዩ ማሕበራዊ ርክባትና ኣድላይነት ስለ ዘለዎ እዩ ገለ ካብቲ ኣገዳስነቱ ከዓ ኣብ መርዓን ውርስን ይጎሊሑ ዝርአ ኣብ መርዓ ኣብ ውሽጢ እቲ ደረጃታት ዝምድና ዝፍቀድ ኣይኮነን ኪንዮቱ ደረጃ ዝምድና ምስ ዘይከውን መርዓ ፍሩሲ ዝኸውን እዚ ማለት ድማ መርዓ ኣብ ናይ ስጋ ዝምድና ክሳብ 7 ወለዶ ዝፍቀድ ኣይኮነን ኣብ መውስቦ ድማ ክሳብ 3 ወለዶ ዝፍቀድ ኣይኮነን ሕጋዊ መርዓ ተገይሩ ክበሃል እንተኮይኑ ኣብ ውሽጢ ዝኽሊ ክኸውን ይግባእ ኣብ ውርሲ ድማ እዚ ይሰርሕዩ በብደረጅኡ እናተቆፅረ ኣዝማድ ወረስቲ ናይ መዋቲ ብምዃኖም ዝጽውዑ እቲ ቀዳማይ ደረጃ ውሉዱ እንተኮይኑ እዚ ምዝሂሉ ድማ ናብ ኣቦ ኣደ እናበለ ንላዕሊ ብምድያብ ነቶም ናይ ቀጥታ ኣዝማድ ክወርሱ ይጽውዕ ኣመኻሪ ካብ ዘቕረቦ መልስታት እዩ ኣብ ዓምዲ ተርሙማ እቲ ተመራማሪ ቆልዓ መበል 17 ክፋል ዛንታ ካብ ናብ ምጓዓዝ ዜና ተምሃሮ ቀሪቦም ኣብ ዓምዲ ደቂ ኣንስትዮ ኣብ ብዙሕ ባህልታት መንነትን ዋጋን ጓል ኣንስተይቲ ምስ ናይ ምውላድ ዓቕማ ብቐረባ ክትኣሳሰር እውን ንዕዘብ ኢና ጓል ኣንስተይቲ ዘለዋ ኣኽብሮትን ማሕበራዊ ደረጃን ምስቲ ከም ኣደ ዘለዋ ተራ ተኣሳሲሩ ይቐርብ እዩ መጻምድቲ ክወልዱ ኣብ ዘይክእልሉ እዋን ድማ ሕክምናዊ ጠንቂ ብዘይገድስ ብዙሕ ግዜ እታ ጓል ኣንስተይቲ ተወቃሲት ትኸውን ናይ ወሊድ ፀገም ኣብ ምቕጻል ሓረግ ወለዶታት ከም ዓብዪ ሓደጋ ስለ ዝውሰድ ድማ ካብ ሕብረተሰብን ስድራቤትን ናይ ምግላልን ተነጽሎን ባህርያት ከስዕብ ይኽእል ብዙሕ ግዜ እውን ከም ቀንዲ ጠንቂ ፍትሕ ዘቤታዊ ጎነፅ ዘይርጉእ ሓዳር ወዘተ ይኸውን ኣብ ዓምዲ ሜን ሁና ወሁናክ ዝተፈላለዩ ማህርትና ገረምትን ዛዕባታት ይጸንሑና ኣብ ዓምዲ ዝርዓዊ እቅትሳድ ኣመሓዳርን ዞባ ሃይኮታ ሕርሻዊ መቐይሮታት ንምምጻእ ዝሰላሰሉ ዘለዉ ንጥፈታት ተመልኪቱ መብርሂ ሂቡ ኣብ ዓምዲ ውሓት ኣልጢፈል ዝተፈላለዩ ህፃናት ጠቀስ ትሕሶታትን ሳልሳይ ክፋል ምኽሪ ንወለዲ ብኣቶ ብርሃነ ኣርኣያ ንረክብ ኣብ ዓምዲ ያልሰርዋ ባሕርያ ኣብ ገማግም ባሕሪ ንዝሰላሰሉ ዝተፈላለዩ ንጥፈታት ተዳሲሶም ኣብ ዓምዲ ተቓረር እኹል ድቃስ ምድቃስ ኣብ ጥዕና ወዲ ሰብ ወሳኒ ምዃኑ ኣብ ግዜ ድቃስ ዝሰላሰሉ ዝተፈላለዩ መስራሓት ጽገናን ተሃድሶን ህይወት ኣገደስቲ ምዃኖምን መጽናዕትታት ከም ዘረጋገጹ ብሰፊሑ ተገሊጹ ንረኽቦ ኣብ ዓምዲ ስፖትላይት ኣብ ኤርትራ ኣብ ልምዓት ማይ ንዝተሰላሰሉ መደባትን ኣብ ምዕባለ ዘለዎም ኣመታትን ብሰፊሕ ተዘርዚሩ ኣብ ዓምዲ ካልቸር ኤንድ ኣርትስ ኣብ ኤርትራ ባህላዊ ውርሻታት ንምዕቃብን ንምስጋርን ዝትግበሩ መደባት ብመንጽር ዓለም ለኻዊ ጽልዋታት ተዳሲሶም ኣብ ዓምዲ ኦፒኒየን ኤንድ ኣናሊሲስ ሰልፊ ብልጽግና ኢትዮጵያ ንዘካየዱ ዘሎ ካብ ስነ መጎት ወጻኢ ዝኾነ ሕግን ሕጋውነትን ዝጎሰየ ናይ ባሕሪ የድልየንሎ መናፍሓት ኣብ ዝኾነ ባይታ ተቐባልነት ከም ዘይብሉን ነጸብራቕ ውሽጣዊ ቅልውላዋት ምዃኑን ተገሊጹ ኣብ ዓምዲ Q&A ኤሪቻት ዝተባሃለ ካብ መርበብ ሓበሬታ ኢንተርኔት ወጻኢ ማለት ኦፍላይን ዘገልግል ሰብ ስርሖ ብልሒ ዘማዕበለ ክኢላ ሓበሬታ ቴክኖሎጂ መንእሰይ ናኦድ ጎይቶኦም ኢሳቕን ስራሓቱን ተላሊሎ ዝኸበርኩም ተዓዘብትና ንሎም ዝተዳለወ ትሕዝቶ መደብና ኣብዚ ተፈጺሙሎ ሰላም